حقويت أبا እግዚአብሔር አምላኬ ልብናና አኻን خفت አሎና እግዚአብሔር አምላኬ ልብናና አኻን خفت አሎና እንትና እግዚአብሔር ናባኻን ልዕል አሎና ዳውና መሰናይ ልብናና ባኻን ልዕል አሎና ጎይታዬን አምላኬን እግዚአብሔር አቦ አብትሕት ዝፋን ጸጋኻ መጽናለና ጎይታ መንፈስ ቅዱስ በዝማዓልት ዚ እግዚአብሔር አቦ ቃልካ ናባና خመጽ እግዚአብሔር አቦ ካብ ኩሉ ጎዳ ጉድና ከውጻና አምላኬ እግዚአብሔር አቦ አምላኬ ናብዝ ጠቅመና ትምህረና ጎይታ በቆንዕ መንገዲ ትመርሐና ንስኻ ኢኻሞ ሎሙውን ቃልካ ጎይታዬን አምላኬን አብ ህይወትና خመጽ ሎሙውን በድምጽኻ እግዚአብሔር ክትዛረበና ሎሙውን በመንፈስካ ክትዛረበና ነእዛና ክትከፍት ነዒንትና ክትከፍት እግዚአብሔር አቦ ድንቁርና ዘበለ ዘይመእዛዝ ዘበለ ምስልቻው ዘበለ ነዓኻ ዘይክብር ዘበለ ማንነትን አንነትን እግዚአብሔር አምላኬ ካብ ቃልካ ስልጣን ተልዓለ በዝማዓልት ዚ ክወድቅ እግዚአብሔር ይጽልይ አለሁ ኩሉ አምሮና አኻክ ግዛእ ጽልይ አለሁ ኩሉ ልቢና አኻክ ግዛእ ጽልይ አለሁ እግዚአብሔር አቦ በኢየሱስ ክርስቶስ يحواتي نصلي اسكنا املاخاي تحلفني بزا معلت نبلون እግዚአብሔር احواتي هاليلويا ዛ معلت زي افليت معلت تخون اب ህይወቴ እግዚአብሔር ክንብሎይና املاخاي እግዚአብሔር هاليلويا اب ልበይ ክትዛረበኒ ድምጽኻ ክሰም የዒንተይ ክፈት እስከን ክንብሎይና ጎይታብ هاليلويا የዒንተይ ክፈትልይ ዒንተ ልቦናኹም ተኸፊቱ ተስፋ ጽዋዕኹም እንታይ ምዃኑም ክትፈልጡ هاليلويا ይጽልየልኩም አለኹ ከም ተጻፈ ህዋቴ ሎሚ የዒንትና ጎይታ መንፈስ ቅዱስ ክትንክፎ በቃ ሎሚ እግዚአብሔር ሎሚ ቅርፊ ዘበለ ካብ ዒንትና ክልዓል ሎሚ ቅርፊ ዘበለ ካብ ልቦናና ክልዓል እግዚአብሔር በቃሉ ብርሃኑ ክህበና ህዋቴ ማለትና ኮይኑ እስከ ንጸልይ እግዚአብሔር ይመስገን እዛ ፕሮግራም እዚኣ ናይን ለውጥ ይተኹን እዛ ጉባኤ እዚኣ አነ ንስኻ ንራኸበላ እዛ ጉባኤ እዚኣ ንስኻ ትዛረበኒ እዛ ጉባኤ እዚኣ አምላኸ እግዚአብሔር ናተይ ጉባኤ ትኹን እስከ ንበል ህዋቴ ናይ ለውጥ ጉባኤ እዛ ጉባኤ እዚኣ ናይ በረኸት ጉባኤ እዛ ጉባኤ እዚኣ ሃሌሉያ ካባኻ ዝማሃረላ እዛ ጉባኤ እዚኣ ድምጽኻ አኽራን እንዳዘለለ ናባ ይምጻስ ከንበሎ ህዋቴ ነቲ አበ ከባቢና ዘሎ ኩነታት ነቲ ድሰማዓናዮ ነገራት ነቲ ከቢቡና ዘሎ ነገር ነቲ ዘለናዮ ኩነታት ሰጊሩ ድምጽ ፍትውና ድምጽ ጎይታና ድምጽ መድኃኒና ናባና ክመጽ ህዋቴ ልብና እንዳኸፈትና እስከንጸልይ ንመንፈስ ቅዱስ አቬላብል ንኾነሉ ህዋቴ ንመንፈስ ቅዱስ ሬድ ንኾነሉ እግዚአብሔር ይመስገን ሃሌሉያ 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 ዘዋሃል ልቢ እግዚአብሔር ክህበና ህዋቴ እስከ ዘሐለፈ አዋርህ ህዋቴ ካብ ጃንዋሪ ክሳዕ ዲሰምበር እንታይ ቃል ተሪፉልኪ ይኸውን በምንታይ እስከ ሐሊፍ ክትኾኒ አይነት እስከ አስተንቲንኪ እግዚአብሔር ሲ አይናይ ቃል አብናይ እግዚአብሔር አምሮኺ በልብኺ በምንታይ እግዚአብሔር ተቆጻጽሩ ህዋቴ ነቲ ቃሉስን ለይትን ማዓልትን ደስተንትኖ ሰብሲ ንሱሲ ብፁ ይብልና እግዚአብሔር ቃል ህዋቴ ሎሚ እግዚአብሔር በምስትንታን ቃሉ ይባረኸና ህዋቴ በምስትንታን ኩነታት ዘይኮነ በምስትንታን ሰባይና ዝበለና በምስትንታን ማሐዛና ዝበለትና በምስትንታን ደቀየሙና ሰባት በምስትንታን ደዕዘቡና ሰባት ዘይኮነ ብናይ እግዚአብሔር ምስትንታን አብ ህይወትና ክበዝ ህዋቴ እስከርዳአኒ ንበሉ ህዋቴ ሓድሽ ዓመት ክሳቅ ንመጻ አይንጽበኒና እግዚአብሔር ይመስገን እዚያ ሓዳሽ መዓልት ያናና እዚያ ሓዳሽ ሰዓት ያናና እዚያ ሓዳሽ ደቂቅ ትማል ዘይነበርናያ ትማል ዘይውዓልናያ ትማል ዘይተጠቀምናላ ሓዳሽ መዓልት ብኢድናላ ህዋቴ ሓዳሽ ሰዓት ብኢድናላ እግዚአብሔር ይመስገን ደይ ጽሐፍ ክላ ምንም ነገር ዘይተጠቀምክላ ሰዓታት ይመጻሉ በቅድሜኺ እዚ ሰዓታት ግን እግዚአብሔር ክሕዞስ ከጸሊ ናይ እግዚአብሔር ምኽሪ ቡኡ ናባኺ ናይ እግዚአብሔር ምኽሪ ቡኡና ባኻ ክመጽ እግዚአብሔር ክረድአና ሎሚ ጎደሎና ክምልእ ህዋተይ ንጸልይ እስከ ሃሌሉያ ጎደሎና ክምልእ ጎይታ መንፈስ ቅዱስ ጎደሎና ክምልእ ናይ እግዚአብሔር መንፈስ እዚ ኣብ ቅድመይ ዘሎ ሰዓት هاليلويا عسرت حدن 43 الله حواتي إذن قصيلن زلوا دقائقن نحنا دي تتقمنا لن እግዚአብሔር ክትቀመለን حواتي نحنا ولا حنت ነገር زي ገበርና ለን እግዚአብሔር ክትቀመለን እስከ ንጸልይ እግዚአብሔር ይመስገን ሃሌሉያ በዚ ቃል ዘ حواتي በዚ ማዓልት ዚ በዚ ሰዓት ዚ በዚ ቅልመይ ዘሎ ሰዓታት ሃሌሉያ መንፈስ ከአምላኽ እግዚአብሔር ከምቲ አነ ዝደልዮ ዘይኮነሲ ከምቲ ንስኻ ትደልዮ ጌርካ ክትዛረበኒ ከምቲ
أنا زدليو زي كونسي كم تسخة تدليو غيرك እግዚአብሔር አቦ ክትሰርሐኒ ክትረጣኒ ክትፈውሰኒ ክዝንነኒ ይደሊ አለኹ أنا زير أخوان ساعات نسخة تتقملن نعين تقمي كخون هاليلويا ومن فسك أدوس دخامن مفل لاين እግዚአብሔር عشنا تزبنا قويتا زي من البام زبنا كله እግዚአብሔር أبو دنقرنا قويتا أبا كابانا كعلا እግዚአብሔር أملخ لو مجنا بمنفس كان السخاك الدر عنا እግዚአብሔር لو مجنا بمنفس كان السخاك الدقفنا قويتا أبا بيسوس كريستوس متسألي الله أوه نا እግዚአብሔር منفس نا እግዚአብሔር منفس نا እግዚአብሔር منفس هاليلويا كسماء يمتى يا ودي وقال لجي وداجي هوي أنت يا نسيل عزانين سياس نسا لبين سيابابل إني وداجي هوي أنت يا نسيل قربتا وجلاي متعلق سيزال حزنين لياسرسا لبي ليابابل يا لبي يا وسطي يا لبي ميقبا وداجي بقالو متى وددجي سيانقاقاو سمچي يلبي نقص أسقبالو بافقال نفسنا تقبالو هاليلويا اسكالبنا نزق على زنخفت حواتي بزق على نزق ويتاز اسكالبنا نخفت እግዚአብሔር ይመስገን هاليلويا هاليلويا كسماء يمتى يا ودي وقال لجي وداجي هوي أنت يا نسيل بكورمتا وجناي متعلق سيزل عزانين لياسرسا لبي ليابابل بكورمتا وجناي متعلق سيزل عزانين لياسرسا لبي ليابابل يا وسطي يا لبي يا وسطي ميقبا وداجي بقالو متى وددجي سيانقاقا هاليلويا سمچي يا لبي نقص أسقبالو بافقال نفسنا تقبالو سيانقاقا روبا حديا كفتشي يا لبين نقص أسقبالو بافقال نفسنا تقبالو اسكا كمون بلو لبنا እግዚአብሔር نخفت لومي قويتا بقالو كوكو حنا خمص حواتي لومي لبنا እግዚአብሔር بقالو كحرشو قويتا حواتي هاليلويا قال زحزه سبي حواتي زمن نساغر كاب كل تنبت تصنع قال እግዚአብሔር هاليلويا قدم بحواريات قدم بنبيات قدم بامنت ابوታት ተዛሪቡ ሕጅግና በክርስቶስ ኢየሱስ ይዛረበናል حواتي በዝናይትን ሳይ መንፈስ ይዛረበናል ሎሚ ማርያም ግና እትዝባሃል ነበረ ኩሉ አብልባ ተዋህልሎ ነበረት ከም ተጻፈ حواتي ሎሚ ዘዋህል ልብ እግዚአብሔር ከበና ሎሚ በቃ እግዚአብሔር ይመስገን ካብ ጸላተይሲ አለብ መንይሉ ኢየሱስ ክርስቶስ ጎይታ ንጸላይኻ በቃል ሕልፍ ፊልካ ትጸንሖ ኢየሱስ ክርስቶስ ጎይታ በጣል ንጸላይኻ ክመጽኸሎ ኩነታት ሒዙልካ ክመጽኸሎ ሓሶት ሒዙልካ ክመጽኸሎ ዝኾነን ዘይኮነን ሒዙልካ ክመጽኸሎ ንስኻ ብናይ እግዚአብሔር ቃል ደው ትብል እግዚአብሔር ይመስገን ትስዕር ኢየሱስ ክርስቶስ አፍት ምድረበዳ በመንፈስ ክፍተን ተመሪሑ ምስከደ حواتي ነትክፉ ሃሌሉያ በቃል ይስዕሩ حواتي አብዝ ዝመጽ ዘሎ ዘመናት አብዝ ዝመጽ ዘሎ መዓልታት አብዝ ዝመጽ ዘሎ ሰዓታት እግዚአብሔር ይመስገን ዘለብ መናና
እግዚአብሔር ቃል የአእምሮ ዝህበና ናይ እግዚአብሔር ቃል ናሐሶስ ዘጽላዕና ናይ እግዚአብሔር ቃል እምነት ዝውስኸና ናይ እግዚአብሔር ቃል ሎሚ አሰማማዕና ክዕረ ሕዋተይ ንጸልይ እግዚአብሔር ይመስገን አሰማማዕና ክቅየር አረዳዳና ክቅየር እግዚአብሔር ክረዳና ሎሚ ንጸልይ ሕዋተይ ልብና ናይ እግዚአብሔር ቃል ዝተኸፍተ ክኸውን ሕዋተይ ሃሌሉያ كل جزء زمحرة ناب إمنت زي بتحيل ونحوته لو مجنا ناب إمنت كنمت إجزابير مسكن كل جزء كم نمحره كم تمحره حلفنا ما محران كن كون حوته كم من واحد زمان وسي ما محران كنت كونوا دعاء متقبعكم من كم تبع لواته لو مجنا عزي ما مهر زقبرنا إجزابير كان حلفا شما قلت الزلب من إجزابير كان يا أمروز هبنا إجزابير كان حوته لومي لبينا أخذ تدالو يخون هاليلويا لبينا قالك زتخفت يخون هاليلويا هاليلويا كم تبزح مركز مارخ السبسي لبي بقالك يحقوس لنا إجزابير قال هاليلويا لومي حقوسنا نا إجزابير قالك هوني حواته هاليلويا ويتا منفس قدوس نزي حلفاسم كاتخبرو قالك أما أخل قبائخة هياو قبره نزي እግዚአብሔር كله كحلف زي حلف هياو قالك كله بؤو تفتيرو كافت زخونة زبالة بؤو زي خونة ولا حدا إلان زتبحال قالك اتب مجمر يا زنبرا قالك أبوناتي لومي እግዚአብሔር أبا ودات كان أبا والد كان لومي እግዚአብሔር أبو كم تناي تمال زي كونه بفولي مردا እግዚአብሔር بفولي تثبيت እግዚአብሔር بفولي تميت እግዚአብሔር أبو لومي أملاخي لبنا እግዚአብሔር نقالك خفت بمنفسك قويت أملاخي كتدقف بيسوس سمتسلي الله بيسوس كريستوس سمتسلي الله ومنفس قدوس يتسلي الله أو نا እግዚአብሔር منفس روبا شاديا لا بحديا نما ياسو هاليلويا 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 منفس قدوس اسك لبنا نحس حنت جزي حواتي مريم جنا إلو እግዚአብሔር ይመስገን ነትዝብሃል ኩሉስ አብ ልባ ተዋህልሎ ነበረች ይሉና እግዚአብሔር ቃል ሕዋቴ ቃል እግዚአብሔር ዘዋህል ልብ ኢየሱስ ክርስቶስ ጎይታዩ ነገራት ኩነታት ዘይኮነ ዜና ዘይኮነ ናይሰብ ንብሉን ዘይብሉን ዘረባ ዘይኮነ ክቡር ናይ እግዚአብሔር ቃል ዘዋህል ልብ ሃሌሉያ ጹሪ መንፈስ ሀበኒት ጡሪ ልቢ ፍጠረለይ ተባሂሉ ይህዋቴ እግዚአብሔር ይህቢው እግዚአብሔር ይመስገን ነትዝደልዮ ይህቢው ነትልቡ ዘድነነ ዘይኮነ ነትልቡ ዝተረረ ዘይኮነ ነቲ አነዳ አዝብል ዘይኮነ ነቲ አብቅድም እግዚአብሔር ትሕዝብል ሕዝቢ ሃሌሉያ እግዚአብሔር በመንፈሱ ይበጽሕ ይህዋቴ እዛ ጸሎት እዚ አትበጽሕ ይህዋቴ እታ አሚኑ ድጸለየ ሰብ ኮሙ ኮነሉ እታ አሚኑ ድጸለየ ሰብ ኮሙ ኮነሉ እታ አሚኑ ድጸለየ ሰብ ልቡ ተቀየረ እታ አሚኑ ድጸለየ ሰብ አረዳዱ ተቀየረ እታ አሚኑ ድጸለየ ሰብ አሰማሞ ተቀየረ እታ አሚኑ ዝቀየድ ድጸለየ ሰብ አነባቡ ተቀየረ ለማ አንተ በኢየሱስ ስም ዋው ና እግዚአብሔር መንፈስ واو شابه هديلا بدانا ما سانتو ديانا ماديا ساري يقمسل انبابا ينقص قال እግዚአብሔር ግና ንዘል ዓለም ይነብር ተባሉ ተጻፊ ጎይታ ሎሚ ነትዘል ዓለም ዝነብር ቃልካ ጎይታ ናምላኸይን ሎሚ እግዚአብሔር ነተሐለፈ ስምካ ተኽብሮ ነተሐለፈ ስምካ ተግንኖ ያው ቃልካ ማእኸል ህዝብኻ አኽብሮ ህዝብኻ እግዚአብሔር አቦን ቃልካ ልዕልል ዘብል ህዝብ እግዚአብሔር አቦ نمبزا نملحسي يمبزا هاليلويا تعميو كم زبالة باريا خاملا خيك شابير واو منفس قدوس تبارخ لو مون سلة مهرنا تمسكن زستمهر صبق منفس حبم ما ناون كاب أفهم أيوب دلن تبعينو تسحفيوه لو مون زستمهر لو مون زمره لو مون زتسنانع لو مون نابقنا من قدي زمره منفس كام أخلنا سلزلو نخبرك لنا إذا هي منفس لو مون ناب حق إذا بلك مرحنا ما أخلنا سلزلو نمسكنك لنا حق إذا بلك أفلتنا ما أخلنا سلزلو نمسكنك لنا نودغا كريستوس يسوس كفبرو أما أخلنا سلزلو منفس زي نخبرو لنا إسكان منفس قدوس كبر هابو يسوس قويتايو إلل تاسك هابو يسوس قويتايو هاليلويا أو منفس قدوس تبارك هاليلويا تمسكنا እግዚአብሔር መንፈስ
هاليلويا እግዚአብሔር ሃሌሉያ አምላክና ዓብይ እግዚአብሔር ይባረክ ሃሌሉያ حواتي ነዚ ንጉስ ክብሪ ከመይና ንቅበሎ እግዚአብሔር ይባረክ ወይታ ክምለኽ ከሎ እግዚአብሔር ሃሌሉያ ትመንፈሱ አባና ዘቀመጠ አምላክና ንሱ ህያዊ እግዚአብሔር ይባረክ ሃሌሉያ ሃሌሉያ ኢየሱስ ሃሌሉያ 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 በዝንኮዝ ሲ ዘቃል ዚ ንብብ ነይረ እግዚአብሔር ይባረክ ንሱ ኸዓ አታወድ ሰብ እግርኻ ደውበል እሞ ክዛረብየ በለኒ ኢሉ እግዚአብሔር ይባረክ ክዛረበኒ ከሎ ኸዓ ኢሉ መንፈሰይ መንፈስ ከዓ አተወኒ ኢሉ በእግረይ ድማ ደው አበለኒ ነቲ ዝዛረበኒ እውን ሰማዕክዎ ኢሉ አሜን ነቲ ዝዛረበና አምላክና ጽም ባል ይሆነልና አሜን ስመጽ ዓመትና በመንፈሱ እናነደድና حواتي እግዚአብሔር ክዛረበና እሞ ሃሌሉያ አምላክና ክዛረበና ከሎ ከዓ መንፈሱ አተወና እግዚአብሔር ይባረክ መንፈስ አተወኒ ነቲ ዝዛረበኒ ዝነበረ ከዓ ሰማዕክዎ ኢሉ አእዛና እግዚአብሔር ይፈቱ አሜን ሃሌሉያ እግዚአብሔር አምላክና ዓብይ حواتي هذا قال كأين ببنير እግዚአብሔር ይመስገን በልዓም ድማ ንእስራኤል ክምርቆም ኣብ ቅድሚ እግዚአብሔር ጽቡቕ ከም ዝኾነ ምስራአየ ገጹ ከዓ ንበረኻ ኣቢሉ መለሰ እምበር ከምተን ቀዳሞት ግዝያትሲ በኣስማት ክቀባበል ኣይከደን ኢሉ በልዓም ከዓ ዓይኑ ኣልዓለ ንእስራኤል ድማ ብብነገዶም ሰፈሮም ረአዮም ኢሉ መንፈስ አምላክ ድማ ናብ ልዕልዩ መጸ ኢሉ አሜን እስከ ኸሙ ንበል ኩላትና መንፈስ አምላክ ድማ ናብ ልዕልዩ መጸ እስከ ንበል ድምጽኹም ስማዕ የለን እግዚአብሔር ይባርክኩም ብሩኻት መንፈስ አምላክ ድማ ናብ ልዕልዩ መጸ እስከ ንበል ሃሌሉያ አታኹም እንዳበልካ መንፈስ ይዝኣትወካ እግዚአብሔር ይባርክ ሃሌሉያ ሃሌሉያ ምስላኡ አልዒሉ ከዓ በለ በልዓም ወድ ብሖር ከምዚ ይብል እቲ ከፋት አዕንቲ ዘለዎ ሰብኣይ ድማ ከምዚ ይብል እቲ ቃል አምላክ ክሰምዕ ናይቲ ኩሉ ዝኽእል ራእይ ዝርኢ እቲ ዝወድቕ አዕንቱ ከዓ ዝኸፈታሉ ከምዚ ይብል ኢሉ አታ ያዕቆብ ድንኳናትካ አታ እስራኤል ድማ ማሕደራትካ ክንደይ ይጽብቃሉ አሜን ከም ለሴታት ኣብ ገምገም ሩባ ከም ዘሎ አታኽልቲ ከዓ እግዚአብሔር ከምዚ ዝተኸሎ ዕሬታት ኢሉ ኣብ ወሰን ማይ ከም ዘሎ ከዓ ጽሕድታት ይዝርግሑ ኢልዎም አሜን ሃሌሉያ አታ ያዕቆብ ድንኳናትካ አታ እስራኤል ድማ ማሕደራትካሲ ክንደይ ጽብቕ ኢሉ ሃሌሉያ እግዚአብሔር ዘለዎ ሁሉ ጽቡቕ ሕይወተይ ሃሌሉያ ማሕደር እግዚአብሔር ጽቡቕ ሕይወተይ ሃሌሉያ ኦ ሃሌሉያ ማደሪያ እንዴት ያማረ ነው ማደሪያ እንዴት ያማረ ነው ማደሪያ እንዴት ያማረ ነው ማደሪያ እንዴት ያማረ ነው ሰፈር እንዴት ያማረ ነው ሰፈር እንዴት ያማረ ነው መንፈስ እንዴት ያማረ ነው መንፈስ እንዴት ያማረ ነው ማደሪያ እንዴት ያማረ ነው ማደሪያ እንዴት ያማረ ነው ማደሪያ ማደሪያ እንዴት ያማረ ነው ማደሪያ እንዴት ያማረ ነው ማደሪያ እንዴት ያማረ ነው መንፈስ እንዴት ያማረ ነው
መንፈስ እንዴት ያማረ ነው ሰፈር እንዴት ያማረ ነው ሰፈር እንዴት ያማረ ነው መንፈስ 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 እንዴት ያማረ ነው ሃሌሉያ እስከ ዳውና ዘርጊሕና ሕዋተይ ኣብዚ መንፈስ እዚ ምዃን ዝጠዓሞ ሰብ ሃሌሉያ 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 ማደሪያ ያማረ ነው አባይ መንፈስም ያማረ ነው
زغبرو ነገር نحسبنا حواتي هاللويا حب قصرين العلي كابتي احنا عندبلون العلي هاللويا مقصارو تزغل كويل حواتي هاللويا اتز تغبرلنا ነገር ጸብጽብنا አይኑ ዶኒ እግዚአብሔር ይባረክ هاللويا صيرو حنجيرو ابزي زبصحنا املاخنا سمو بروخ يكون اتغنا زساغرنا املاخنا سمو يبارك هاللويا صير كاني اللغه معتين معتين بمحرتك النافلك تاويله قلبه عتياو قلبك تتخيله قلبه
تخيري الله عتيا وقالك عاير السعودي تفرغها عاير السعودي Sakir kanir bukoita emze kama menagori ay indu hulu tihonele emze kama menagori ay indu hulu tihonele abbas bil isabet tihone حواتي رستو أملاخ زغون السم نقول إذا خمسي كنا نملخوك سيابير يبارك أتاتفتحوك سيابير يباركو هللويا نايك سيابير منفس أما كنا الحواتي بتزفتح منفس لومي ما أسر الزبالة خفتح يسأل الله بي يسوس كريستوس ناي أملخو حيلي أباها غلق غلق الله هللويا ورسيبك إحني عيقني هللويا نتقوي تاز كبر هابو هللويا سير كاني
ምሕረትካ እናኸልልካ ደው ኢለ ኣለኹ ኣብቲ ሕያው ቃልካ ተተኺለ ኣለኹ ኣብቲ ሕያው ቃልካ ኣይርስዖኒ ዝፍቕርኻ ኣይርስዖኒ ትምሕረትካ ኣይርስዖኒ ኣይርስዖ ትሓልዮትካ ayrsuni ayrs'u وسنتك كيدك كيحلى عدوها نبركا سلمة بيهون اللو برهانك نبركا نقبوتها ملاقي رايو عسانيتاني من عالو نعاي كن خلود زخارنا كم زغما من عالو نعاي كن خلود زخارنا هللويا اسك خبر حبونا زبويتاز بتخن خلود زخارنا أملاقنا هللويا بمحرته زخللنا زساقرنا هللويا برقنانا زتصور أملاخي هللويا دساقر أملاخي هللويا سي تمسكن سكن بولو نزا أملاخ سلازة ساقرنا تمسكن هللويا عمد الود عمد ملكا إكزابي تركن هللويا هللويا تنحالي فخر بلينا هللويا سي يسوس السي يسوس هللويا تمسكن قويتا
اللوم نزل العالم نسغايفا يسوس عيتلوتن ألفا وأوميغا قدامي دحراي نسغايفا يسوس عيتلوتن مال اللوم نزل العالم نسغايفا يسوس عيتلوتن ألفا وأوميغا قدامي دحراي نسغايفا يسوس عيتلوتن سواء ليت مسمعتي عيبدل كهري سواء ليت مسمعتي عيبدل كهري تعال مالك إسرائيل تنبه سيفك أنا عفا تخبر تعال مالك إسرائيل تنبه سيفك أنا عفا تخبر Thank you, Jesus. We give you praise, Lord Jesus. We magnify and Hallelujah. Thank you, Jesus. Hallelujah. We give you praise. Hallelujah. Hallelujah. Thank you, Lord. نمسكنك እግዚአብሔር አምላክ እስከ በዘለና መንፈስ ኮይና ስለ ሀገርና ስለ መንግስታት ክንጽሪና ጎይታ ይባረክ. Praise the Lord. አላምላህ በዝከም ለዝቃል ከነመ በዝቃል ትጽሪና አብራሂም ምዕራፍ 1 ቁጥር 5 ሽንሸን ከምዝና እግዚአብሔር ቃላሎ ከም ነቲ ዘፍቀረና ካብ ኃጢአትና ወን በደሙ ዘጻሃና ለእግዚአብሔር አብኡ ድማ ናይ መንግስትን ካህናትን ክንኮኖ ዝገብረና ክብርን ስልጣንን ዘለል ዓለም ይኹን ብጎይታ ይባረክ አሜን ንመንግስቱስ እንታይ ዝገብረና መንግስትን ካህናትን ዝገብረና ብጎይታ ይባረክ አሜን ስለዚህ ስልጣን እዚ እግዚአብሔር ትደፍቀረና ኢየሱስ በደሙ ደሐጸበና ንመንግስት እግዚአብሔር ካህናትን መንግስት ወካ ነገስታት ከሆኑ እግዚአብሔር ጸውዕና ጎይታ ይባረክ አሜን ስለዚህ ኣብ ልዕሊ መንግስታት እግዚአብሔር አምላክ ሎማ አንቲ አዋጅ ክንወጅና ወይ ካብ ምሕረት ክንወጅና ጎይታ ይባረክ አሜን ኣብ ልዕሊ መንግስታት ኤርትራ ክንጸሊና ኣብ መንግስት ኢትዮጵያ ክንጸሊና እግዚአብሔር አምላክ ነዞም መራሕቲ እዚኦም ምስተውዓል ክቦም ጥበብ ክቦም بكل ነገር እንጸልይ ምክንያቱ this is leadership problem is ጎይታ ይባረክ አሜን ናይ leadership problem ዝኾነ እግዚአብሔር ምስተውዓል ክቦም እንጸልይ እግዚአብሔር አምላክ እስከ ጸልይ ስለ ኤርትራ መራሕቲ ምስተውዓል ክቦም ጥበብ እግዚአብሔር ክቦም ልቦና ክቦም ንህዝቢ بفرحات أملاخن كمرح بتصدق كمرحو أملسح ملسو لبهم فوس مناتو نايلب إيش يزون بعلو سبرايد تتحازن لذا إجزابير مهرت كبر لهم سن منجستات كم منجستات كنا عن سوم كم كانت كنا نتسأل لهم إجزابير أملاخ Father we bless them إجزابير أملاخ مهرت كبر لهم نتسأل إجزابير أملاخ لنا إيرترا مرحت إجزابير نتسأل إجزابير أملاخ لنا إثيوبيا مرحت نتسأل إجزابير أملاخ لنا كرنا أفريقيا دولة مرحت نتسأل إجزابير أملاخ بقولتها بإيسوس كرسوس مجزابير أملاخ لبنا خطبهم مستوعال كتبهم مجزابير أملاخ نهزبها مجزابير أملاخ بقولتها بتصدق خمر حقول مجزابير أملاخ مجزابير أملاخ نيتباب مستوعال منفس كتبهم بقولتها بإيسوس كرسوس مجزابير أملاخ كبيت كمجزابير كبلونا أخونا مجزابير نتصلي الله طباب كتبهم مجزابير أملاخ مستوعات كتبهم مجزابير أملاخ لبهم كفواس مجزابير أملاخ بدها حدش عمت مجزابير أملاخ مستوعالكم اللسو أب لبهمكم اللسو مجزابير أملاخ أب سلامكم اللسو أم نوغوسيشنكم اللسو مجزابير أملاخ بقولتها بإيسوس كريستوسم كم كهنات مجزابير أملاخ كم منجس خوينا مجزابير أملاخ بقولتها بس صدق إنه وجالنا أبي إرترا صدق إنه وجالنا أبي إرترا صدق إنه وجالنا أبي إثيوبيا صدق إنه وجالنا مجزابير أملاخ سلام إنه وجالنا بقولتها بإيسوس كريستوسم مجزابير أملاخ سخنا سلام نجوس ناي سلام أملاخ يخمو أبل كل السلام كتجبر تخل عبي أملاخ خمو مجزابير كبري أملاخه مسجنا كله أقدم من عخان بكا كبرنا عخا يكون بقولتها بإيسوس كريستوسم
آمين قويتا يبارك آمين كم يحضركم praise the Lord እግዚአብሔር ይባረክ አሜን قويታ ይባረክ ንመጀመሪያ ዝመጸብቶ ለሞገና ዌልካም ክንብሎ እንደልና ሓደ መጀመሪያ መጸጋሻ ዛሎ ዌልካም ክንብሎኩም ይትከም አለሁን ንመጀመሪያ መጸባለሁ ጋሻንቶ ለሞገና يلن قويتا يبارك እግዚአብሔር አምላክ ተባረከ ይሁን አሜን ስለዚህ ፕሮግራምና ቀጻሊ ደሎ ከም ቀለሙ ከሆነ قويታ ይባረክ ረቡዕ ናይ ኢቫንጀሊዝም ድወጽሕዋት አለው እቲ ፕሮግራም ቀጻሊ ደሎ ኣብ መጽኦም ክትካፈሉ ሳተፍ ደሉ ሰባት ክመጽኡ ለኩም ከምኡኻቲ ናይ ቀድናይ ናይ ዙም ፕሮግራም ቀጻሊ ካብ ሶኒ ሶሉስ ረቡዕ ሐሙስ አሎ ኣብ ዝመጽረሎ ሰሙን ካኒ ቤተክርስቲያን ረቡዕን ሐሙስን ዓርብን بصلاتن بصوم صلاتن كنا كنتابن زعدش عامد بتخلصن صلات أوجالا سلازي كم نتعمقكم ربعن خمسن عربن أبجزانا خوينا كنصلينا وقيتا برهامين قيتا برهامين سلازي كان نجن تعالو أوفرينا تدبانا إن رسع أبتدحريت على الحوات وكاب العرق قدم كان أوفرينا أفرادنا كنبينا قيتا برا بترفه زابير أمنا خسنا أمين كلام نحن تيدبن تزمت كمتسيو አይዶንጉኝ ጎይታ ይባረክ አሜን ጻድቅ ግን በእምነቱ ጻድቀይ ይብላ በሐለ ትርጉም በጻድቀይ ግን በእምነቱ ይነብር ጎይታ ይባረክ አሜን ትዝመጽ ክመጽ ጎይታ አሜን ትኸውን ደለው ክኸውኒ ጻድቅ ግን ኩሉ ጊዜ ነበር ምታይ በእምነት ዝሐለፈ ዓመት በእምነት ሐሊፍናዮ ዝመጽ ዓመት ዘላ ዓመት ካኒ በእምነት ነው ጎይታ ይባረክ አሜን ትክመጽ ዝመጽ ግን ክመጽ አይዶንጉኝ ጎይታ ይባረክ አሜን Jesus is on the way ጎይታ ይባረክ አሜን ስለዚህ በዚህ ጸናኑ ይብል ቃል ነው ጎይታ ይባረክ አሜን ويتا مزغنا بقال املاك نحل فينا سماع እግዚአብሔር አምላክና ነመስግነካ ኣለና በዛ ንጎዝያ ካብ ርሑቅን ካብ ቀረባን ዘኻኸብካና ክብርን ሞገስን ንዓኻ ይኹን ጎይታ ከምዚ ዓይነት ኣምልኾ ስለ ዝሃብካና ተባረኽ ሕጂ ድማ ዝቕፅል ግዜና ተረከቦ ሕጂ ከዓ ብዕሽርን ብመዋእን ከነምልኸካ ተጠይና ኣለና እሞ እግዚአብሔር ኣቦ ኣምልኾና ኩሉ ተቐበል ዝተረፈ ግዜና ተረከቦ ኣሜን زفسس كبوين علوت سمكا ما أزاحي وتعلو قويتا إيتي دمسخا حلفا ويني كندوي في غرخا تماريخو لبي باغا مسيت كايو ونوين السخا تماري خلا لبي باخا تمسيت كله ونوي قلبي مساخا تماري خلا لبي باخا تمسيت كله ونوي قلبي مساخا تماري خول بيباخا مسيت كايو ونوين السخا تماري خلا لبي باخا تمسيت كله ونوي سم እግዚአብሔር ዝተባረኸ ይኹን ከመይ ሓዲርኩም ከመይ ቀኒኹም ቋድ ብድሓንን ሰላምን መጻኹም እግዚአብሔር ዝተባረኸ ይኹን እግዚአብሔር ዝተባረኸ ይኹን ድምጽኩም ይሰማዕ
ኢየሱስ ጎይታ እዩ ባር ካብ ዘለናዮ ብድድ ኢልና ንኽብሪ ቃል ኣምላኽ ከምቲ ኩሉ ግዜ ንገብሮ ናይ እምነት ዓመት እዩ ስለዚ ሪቫይዝ ክንገብር ኢና ኣብ ዕብራውያን 11 ካብ ሓደ ስጋብ 6 ዘሎ ቃል ብሓንሳብ ኮይና ከነንብቦ ኢና بسم قويتا يسوس كم بوي أمنت جنا نتتصفى زجبر نجر رجت مقبر نايت زير نجر مردا إياه بقى يو نتوم عبيدي تمسكر اللهم علم بقال أملاخ كم تفترت كمون تزرع خبز يرع خمس خوني بأمنت نستوعله علنا أبيل كم مسواتك أيل زبلت مسواتي أملاخ بأمنت أقربه أملاخ بناي مبؤو خمسكر له خلو صادق مخانو بقى تمسكر له بمبوتو خا جنا بقى غيرو يزارب له هنوك موت من تخي موت بأمنت قعزه قدم مقعزو نا أملاخ كم زس مرة تمسكر له نبرمو أملاخ سلزق عزو أي ترخبن بزي امنت جنان املاك كسمرو اي كالن ايو اتناب املاك كمت زدلي نسو خمزلون نتوم زدليو عسب خمزهبن كأمن يقبؤو ايو እግዚአብሔር ይመስገን ካላይ ቆሮንጦስ ምዕራፍ 5 ቁጥር 7 ዘላ ቃል በሐንሳብ ኮይና ከነንብባይና ስለዚህ ሁሉ ጊዜ እምንቶ አላትና በእምነት ትንበር በመርአይ አይኮናን እንመላለስ ደስ ይብል ኢየሱስ ጎይታ እዩ ስለዚህ ሁሉ ጊዜ እምንቶ አላትና በእምነት ትንበር በመርአይ አይኮናን እንመላለስ እግዚአብሔር ዝተባረከ ይሁን ቃሉ خلنا نصلي ደውልና خلنا ተዛረብ ንበሎን መንፈስ ቅዱስ ቃልካ ቁረስ ኣብ ማእከል ህዝብኻ ካብ ቃልካ ዝተላዕለ እግዚአብሔር እምነት ይኹን ካብ ቃልካ ዝተላዕለ ፍንሕንሕ ይኹን ካብ ቃልካ ዝተላዕለ ህይወት ይኹን ካብ ቃልካ ዝተላዕለ ምልአት ይኹን ካብ ቃልካ ዝተላዕለ ምስጋር ይኹን ናይ መንፈስ ቅዱስ ምስጋር ናይ መንፈስ ቅዱስ ምርኻብ تأمنيخا أمنتو اللاتنا إللو حفاي نمسكنك نبارخك بهوات زلنا سقاب ذا سعدي أدب أحكانا بمحرد كان بسهل خانيمو كبر نهبك أجيخا قالكا نسمع جابهير نعاي نزسم حوات قريسكا كتبنا كتبارخلنا منفسكا خقلقلنا كترد عني أسأل الله باسم يسوع آمين እምነት አሎኒ ኣብቲ ኩሉ ዝኽእል ኳየራ የድልን ኮይ ኳየሪና ንሕና ሓዋተይ ኣብቲ ኩሉ ዝኽእል እምነት አሎኒ ኣብቲ ኩሉ ዝኽእል እምነት አሎኒ ኣብቲ ኩሉ ዝኽእል ኣብቲ ኩሉ ዝኽእል
أريحكم تم تحواتي أبت كله زخ أبت كله زخ أمنت اللوني أمنت اللوني أبت اللوني أمنت اللوني أبت كله زخ أبت كله زخ يسوس قويتاي كريستيان بزي أمنت كمتي عسى كبحري مسوته هيوت زي بلو كريستيان كومي حواتي يسوس قويتاي أمنت أزيو أقداس نجاري أمنت وشاني بزي أمنت نجزي أبهر با كبلو زخل يلن سلازيو أبو براوين عصرت حدا قطر سلاسته نتوم أبوتات ويكا نتوم عبيتي إلو مالو بايو التمسكر له عود سرح تسرحو جغناز تبهلو مس እግዚአብሔር ወክ ዝገበሩ ናይ እግዚአብሔር ሐሳብ ዘፈጸሙ ኣብ ምድሪ ናይ ክርስቶስ ኢየሱስ ሓረግ ኮይኖም ዝመጡ በእምነት ጥራሕ ይሕዋተይ ኢየሱስ ጎይታ እዩ አሜን እዚ ዓመት እዚ ናይ እምነት ዓመት እዩ ናይ እምነት ዓመት እዩ አሜን ንቃሉ ክሳብ ክንደይና ንቀበሎ ደጊመ ክዛረብ ይደሊ ኢየሱስ ጎይታ እዩ ካብ ቃሉ ዝተልዓለ ትስዕር ካብ ቃሉ ዝተልዓለ ከዓ ትደክም ኢየሱስ ጎይታ እዩ ሓይሊ ናይ ትቃል ኣብ ህይወትና ምስ ዝመጽእ ግን ንስዕር አሜን እትና ዓለም ዝስዕር እምነትና ኢሉና ኣሎ መጽሐፍ ቅዱስ ኢየሱስ ጎይታ እዩ ንዓለም እንስዕረሉ ብኻላ ኣይኮነን ብዝኾነ ይኹን ነገር ተርጉሙ ሕዋተይ ድላይኩም ነገር አሽርፍዎ ንዓለም እንስዕረሉ ሓደ ሓይል ኣሎ ንሱ ከዓ እምነት ይበሃል ኢየሱስ ጎይታ እዩ እምነት ኣብዛ ዓመት እዚ ብብዙሕ መገድታት ርኢና የለና ተዋና እምነት ኣብ እግዚአብሔር ምውካል እዩ ታገዶ እምነት ክንብል ከለና ስቂሉ ስድ ዝኾነ ዓይነት ነገር ዘይኮነስ እምነት ዕሽነት ኣይኮነን እምነት ስምዒት ኣይኮነን እምነት ንፋስ ኣይኮነን እምነት ገለ ነገሩን ተሰሚዕኒ ትብሎ ነገሩን ኣይኮነን እምነት ርግጽ ምዃን እዩ እምነት ርዱ ምዃን እዩ እምነት ነታ ሓሳብ ምርካብ ማለት እዩ በዓል አብርሃም ስቂሎም ንንፋስ ኣይኮኑን ኣሚኖም በዓል ሙሴ ንዝኾነ ነገር ኣይኮኑን ኣሚኖም ነቲ ዝእመን ግን ኣሚኖም ኢየሱስ ጎይታ እዩ ኢየሱስ ጎይታ እዩ ጳውሎስ ከምዚ ኢሉ ንወዱ ንጢሞቴዎስ ክጽሕፈሉ ከሎ ኣብ ካልኣይ ጢሞቴዎስ ምዕራፍ 1 ቁጥሪ 12 ግናኸ ብመን ከም ዝኣመንኩ እፈልጥ እየ ኢየሱስ ጎይታ እዩ ብመን ከም ዝኣመንኩ እፈልጥ እየ ንመን ከም ዝተወከልኩ እፈልጥ እየ ሎም ንሪኦ ቃል እምነት ርግጸኛ ምዃን እዩ እምነት ርዱእ ምዃን እዩ እምነት መሰረት ኣለዎ እምነት ሱር ኣለዎ እምነት ምንጭ ኣለዎ ስለዚ ከምቲ እግዚአብሔር ዝደልዮ ከምቲ እግዚአብሔር ዘተስፎና ቃል ኮሚና ክንሓብር ዝግባአና እቲ ቃል ምስ ሰማዕቱ ስለዘይ ሓበረ በእምነት ኣይጠቀሙምን ይብል አሜን ይጥቀመና ዶ ሎምንኮ ይጥቀመና ዶ ምስጋር ይኹን ዶ መምላእ ይኹን ዶ መልአት ይኹን ኣብ ማእከልና ካብ እምነት ዝተልዓለ ምስጋር ይኹን ካብ እምነት ዝተልዓለ መምላእ ይኹን ኢየሱስ ጎይታ እዩ ኢየሱስ ጎይታ እዩ ስለዚህ ቶም ዓበይቲ ዝተባህሉሉ ብዝሰርሕዎ ስራሕ ብኻልእ ጀግንነቶም ኣይነበረን ንኣምላኽ ስለዚ ኣመንዎ ጥራሕ እዮም በቃ ንኣምላኽ ኣሚኖም ተጸብየሞ አሜን
በዓል አብርሃም ተጸብየሞ ዋጋ ዘኸፍል እኳ ተኾኑ ተጸብየሞ ተኣዚዞሞ ነቲ ቃል ሰሚዖሞ ነቲ ተስፋ ሕራይ ኢሎም ኣማዕድየሞ ከምኡ ይኹነልና ምስቲ ቃል ምግጣም ይኹን ምስቲ ቃል ምረኻብ ይኹን ኣሕዋተይ ናይቲ ቃል ሓይሊ ይራኸበና ኣሜን በሉ ኣሕዋተይ ኣጀኹም ቆሪርኩም ዲኹም ኢየሱስ ጎይታ እዩ ኢየሱስ ጎይታ እዩ ሄኖክ ምስ እግዚአብሔር ተመላለሰ ስለዚህ ተመላለሰ በእምነት ገዓዘ አይተረኽበን ህይወት ሄኖክ ኣብ ዘፍጥረት 5 ክነግረና ከሎ ሄኖክ ምስ እግዚአብሔር ን300 ዓመት ተመላለሰሞ ብድሕሩ አይተረኽበን ን300 ዓመት ብዘይ ምውልዋል ብዘይ ምጥርጣር ሓደ ሰብ ኮንካ መንባር ኣዝዩ ቀሊል ነገር ኣይኮነን ኣሕዋተይ ስለዚህ እግዚአብሔር ዝፈተዎ ስለዚህ እግዚአብሔር ዘጸግዖ ምስ እግዚአብሔር ስቂሉ ወክ ገብር ከሎ በቃ ከይደኸመ ከይተሓለለ ከይተጠራጠረ ንእግዚአብሔር እንዳተኣመነ ንጎንጎ ኸውን ከሎ ንእግዚአብሔር እንዳተኣመነ 300 ዓመት ምስ እግዚአብሔር ተጓዒዙ ብድሕሩ ሰብኣይ ረኸቦን እግዚአብሔር ረኺብዎ ኣሜን በሉ ኣሕዋተይ እግዚአብሔር ረኺብዎ ኣሜን ክትጓዓዝ ከለኻ ናብ እግዚአብሔር እንዳቀረብካ ኢኻ ትኸይድ ንሱ ከዓ እንዳሰሓበካ ትኸይድ ኣሜን እግዚአብሔር ይስሓበና ንሕና ከዓ ኣሰሩ ንስዓብ ከምኡ ይኹነልና ኣሕዋተይ በእምነት ምስዓብ ኣሎ በእምነት ፈጺምካ ምኻድ ኣሎ በእምነት ምውራስ ኣሎ ኢየሱስ ጎይታ እዩ ንወርሶ ነገር እኮ ኣሎ ኣብዛ ቦታ እዚኣ በእምነት ድሒና ኮፍ ኢልና ኣለና ምሽ ኢየሱስ ጎይታ ኢኻ ኢልና ኣለና ቀጻሊ እውን ክብሪ ኢየሱስ እንሪኤሉ ዘመንን ዕድመን ኣሎ ኣሕዋተይ እዚ ከዓ ብምንታይ በእምነት እግዚአብሔር ይመስገን በእምነት ስለዚህ እምነት አገዳሲ እዩ ኢሰንሻል እምነት ሓይሊ እዩ እምነት ኣጽዋር እዩ እምነት ሰዓሪ ህይወት ክህልወካ ዝገብር እዩ እግዚአብሔር ዝተባረኸ ይኹን እምበር እምነት ምንጭ ኣለዎ ስቂሉ ብሃውሪ ዝመፀ ነገር ኣይኮነን እምነት ሲ ሱራ ኣለዎ ፋውንዴሽን ኣለዎ ንዝኾነ ነገር ኣይንኣምንን ኢና ንቃሉ ግን ንኣምኖ ኢየሱስ ጎይታ እዩ ንቃልካ ይኣምኖ ንተስፋታትካ ይኣምኖ ኣሜን ኣብዚ ቃልዚ ዘሎ ኩሉ ተስፋታት ይኣምኖ ናተይ እዩ ንዓይሉ ተጻሒፉ ይኣምኖ ምስ እግዚአብሔር ንቀራረብ ኣሕዋተይ ስለዚህ እምነት መሰረት ኣለዎ እምነት ከም ምስማዕ ከዓ ካብ ቃል ክርስቶስ ይልና ስለዚህ ናይ እምነት ፋውንዴሽን መሰረቱ ቃል አምላኽ ኣብ ካልእ ዝተሰረተ ኣይኮነን ህይወትና ኣብ ቃሉ ዝተሰረተ እዩ ስለዚህ እምነት መታን ከህልወና ቃሉ ክህልወና ይግባእ እምነት ካብ ምስማዕ እዩ ምስማዕ እውን ብቃል ክርስቶስ ይልና ኣሎ ስለዚህ ንቃሉ ንኣምኖ ዝጸንዐ ቃል ትንቢት ከዓ ኣለና ይሉና ኣሎ ጴጥሮስ አሜን ዝጸንዐ ቃል ትንቢት ከዓ ኣለና እግዚአብሔር ይባረክ ኢየሱስ ጎይታ እዩ ስለዚህ እምነትና ሱራ ኣለዎ ምንጭ ኣለዎ ኣብ ዝኾነ ነገር ኣይኮንና ንውከል ኣብ ቃሉ ኢና ንውከል ከምቲ ቃሉ ዝብለና ከዓ ንኸውን ስለዚህ ሕጂ ምሳሌ ዘርእየኩም ሰባት ነቲ ቃሉ ዝነበርዎ ሰባት እዮም ነቲ ቃሉ ዝተቀበልዎ ሰባት እዮም ነቲ ተስፍኡ ዝተቀበልዎ ሰባት እዮም ኢየሱስ ጎይታ እዩ እምነት ናይቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይረአ ነገር ከዓ ምርዳእ እዩ ሕጂ ተስፋ ትገብሮ ርግጽ ተዘይኮንካ ገለ ነገር ኣሎ ማለት እዩ እምነት ግን ርግጸኛ ምዃን እዩ እዞም ናይ እምነት ኣቦታት እዚ ንእግዚአብሔር ከኣምንዎ ከለውስ ርግጸኛታት ነይሮም ኣሜን ኣይወላወልዎን ነይሮም
أي تراترون نيرو نسو يخل مخانو يأمنوا نيرو أمنا تاوشتنا يتخلو حواتي أمنا تاوشتنا يتخلو إكزي أبي هيركو كاب سماي نام مدر زريو سب نا أمنا سبي حزوني إكزي أبي هير كاب سماي نام مدر زتم متوسب معايتك خورني له زتم متوسب نا أمنا سبي نا أبراهام كريو خلوكو أمنا تيري له مئزازوري له نابقل نجر وطع قبله خلصي نبي كم تخيل كمان يفلتن أدراشا يبلو قلي يبلو جن نجزي أبيار تأمينوس كيدو أدراشا زي يبلو ناب حدا جزا تعديم كا نعته تبهيل كا تخيدو كم يجير كا تكيد بين أبراهام جن نجزي أبيار أمينو جزي أبيار كا الساليو سكام مجرش تاخا مسو خيدو جزي أبيار تبارك يخون أبرومي 14 شو دشته بزعب أبراهام بزوح تتحيفولنا الله سلازي خب ابنة أبراهام نزخونه كله زرقي خا يومبر كاب حقي نزخونه راح يكونن تاتسفا ختصنع بتقام انت خونزي بأمنة يزخون أبراهام كا أبو خلاتنا أيو كم أبو بزحات أحزاب غيركا الله زبل صحف زلو أب قدمة زعمنو نموتات زتنسوم نتزيلون كم هلو غيرو زصوع أملاخ كم تبهول دما زرقخا كم زخوني تسفا أب زي بولس أبو بزحات أحزاب خون بتسفى سكبلوا بتسفى أمني أستات ودميت عمد كنسو ممات سكون ممات مهات أنصار النار أي نمأمان أي دخمن جناخي نأملاخ كبرين نهابه نمأمان برت عنبر نتا تسفى أملاخ بزي مأمان أي ولا يا أبيري بارخ أنت إذا بلنا نازلو كم تبهول دما زرقها كم زخ خوني أتوم سبات أمنتنا إذا سبزكو خطري وخلهم قول عزايب اللي خنسوس أبو بوزحات كتبها لي خيلو نتا أبو بوزحات زبل قال بزي مترطاري أمينو نتايلو أمينو እግዚአብሔር ሲ ይኽእል እዩ ከብዝሓኒ ነትህሉ ካብዘይ ህሉ ከምጾ ከም ዝኽእል ብእምነት ተረዲኡ ነይሩ እግዚአብሔር ይባረክ እና ሙማት ማህፀን ሳራ እንዳረአየ ንጎን ምሸትን ክትስእ ከሎስ ንገዛ ርሱ ክሪኣ ከሎ ንሳራ ክሪኣ ከሎ ነገሩ ሁሉ ክሪኦ ከሎሲ እንዳሞተ እኮ ግን እንታይ ይገብር ነይሩ ካብ ምእማን ዓዲው ዓለል እንታይ ይገብር ነይሩ እንዳበርትዐ እስክበሉ ሕዋተይ እንዳበርትዐ ስጉኡ ክሪኦ ከሎ ሙት እዩ ሰበይቱ ክሪኣ ከሎ ኮምያ ነገር ግን ንእግዚአብሔር ኣሚንዎ ኢየሱስ ጎይታ እዩ ነታ ዝሃቦ ተስፋ ክገብራ ክእለት ከም ዘለዎ ኣጅኹም ሕዋተይ ኣጸቢቑ ተረዲኡ ነበረ ሓዝዋ ርግፀኛ ኢለኩም ተዓንቶ ርዱ ኢለኩም አብርሃም ሲ ክገብራ ክእለት ከም ዘለዎ ተረዲኡ ነበረ ውልውል አይነበረ እምነት ኣብ ዘለዎ ውልውል እንድሕራልዩ እምነትካ ይሰርሕን ክልተ ዝልቡሲ ኢልና ካብ ኣምላኽ ሓደ ነገር ዝቕበል ኣይምሰሎ እግዚአብሔር ዝጸልኦ ነገር ሓደ ነገር ኣሎ ሕዋተይ እንታይ ይጸልእ እግዚአብሔር ብክልተ እጋሩ ዝሕንክስ ሰብ ይጸልእ ስለምንታይ ንእግዚአብሔር ኣይትቀርቦን ኢኻ ብክልተ እግርኻ እንዳሓንከስካ እግዚአብሔር ግን ክልተ ዝልቡ ሰብ ካብ እግዚአብሔር ሓደ ነገር ዝቕበል ኣይምሰሎ ክቕበል እንድሕር ደኣ ኮይኑሲ ክንደይ ልቢ ክህልዎ ኣለዎ በሉ ክንደይ ልቢ ክህልዎ ኣለዎ ሓደ ልቢ ክህልዎ ኣለዎ በዓል ክልተ ልብስ ምስ እግዚአብሔር ኣይከይድን እዩ ስለምንታይ ንእግዚአብሔር ኣየመነን እዩ እቲ ሓንቲ ልቡ ንዕኡ እዩ ዝገብራ እቲ ሓንቲ ልቡ ከዓ ንእግዚአብሔር ይገብራ ማለት እዩ ክልተ ልቢ ሒዝካሲ ሜድያተር ምጽዋት ኣይከኣልን እዩ ኣብ ቅድሚ እግዚአብሔር ኢየሱስ ጎይታ እዩ እና እንታይ ዝብለና ዘሎ ንኣብርሃም ክገልጾ ከሎ ክእለት ከም ዘለዎ ክገብር ከም ዝኽእል ተረዲኡ ነበረ ኣሕዋተይ ንኹነታትና ንኹነታትኪ ንዘሎ ኩሉ ነገራት ብእምነት ኢኻ እትስዕሮ እምነትና ከዓ
بهاوري كونن بسمعت هيكونن نسو نتزبلو يقبرو إمو يخيليو زبل أمنت أوشتنا كنحدر يقبأنا يسوس قويتاي يقبأنا زيابير زتبارك يخون أولوس نابروميك خير كله تأثيرو خير كله بتامركب أزيو ببزوح تشنكي ببزوح مكرا ببزوح دفيتيو زحلف نيرو أنا أولوس زتزارب وزربا لومين أمنتنا كوننا زيابير زتبارك يخون أولوس كم زخمانا سبي نجرجن أمنتو تفتينا أمنتو أبز تفتنا تلو وان أمنتو أبز تطلعترلو وان أبتا خوفي لواز نبره مركب ناجزيابير دمت أمت يلو كم زبل سمعكمني أنت تخونس قبر هواريات معرف عسران شو عتن كتر عسر شو دشتزلوا سمعكمني أنت تخونس إزت أبازي أي مرخبكم نيرو حجي دما إذا مركب دأمبر كبخاتكم حنت نفسي أي كت أفني أمو كت هادو إلمنكم الله بزالي تزيئة اتم الأخ نايت أنا زناتون زقلقلو أملاخين أبتقاي دويلو أولوس أبكر مكيسار دو كتب ليخا نهو نتوم مساخات الساقورو كلاتهم أملاخ هبوكا اللومو أي تفرح بللني أمين أي تفرح بللني أتوم سب أنا خاء كم تنسو زبلني ناتو conviction ناتو متكلي زحواتي انتهي لهم أنا أتوم سب أنا خاء كم تنسو زبلني كم زخون نعم لاخي أمنه إيه اسكبلوا أحواتي أنا خاء كم تنسو زبلني كم زخون نعم لاخي أمنه يسوس قويتاي كنتاتو زنبرو هيوت أبست سبابرت مركب موت أبزج أنا ولو وان أبحما كنتاتي نيرو نقدر قل ملاك زي أبير ترايو أولوس أجوها أي تفرح إمن أي تفرح أي تفرح نعاخي إذا زارب زلقو إمان أي تفرح نعاخي إذا زارب إماني أي تفرحي إمان أي تفرح لو مو نكزي أبير يزاربي لو مو نكزي أبير بمنفسو يزاربي أي تفرح أبكر مقيسار دو كتب ليخا سلازي توم مساخا زلو نعاخا هيبكاي أما نبزلو عرفت له أمين زأمن أبزلو سلام الله زأمن أبزلو مسجار الله زأمن أبزلو زبلع نجار الله حواتي إذا سبزي بكا أبستشجروا وغانات نزوم سبزيهم كعرفهم أجهم كلهم كله تسمع نايم نسب أجوها يزبل نايم نسب أي تفرح يزبل نايم نسب تشاجر يزبل نايم نسب أجوها يزبل أجوها بعل ياسو بعل كاليبكو بزق أنقوا زيهم زفلتو انتا يبلو نخلا ينامو نورسا كاب أمان زوج قالات الله إحواتي يسوس كويتاي آمين اتقال بروفيتيكال قالو كوي بمنة تنبر بمرآي هاي كونان إنملالس ثلاثي أملاخيسي كم تزبلني يا أمنوي نتز تزاربو قالسي يا أمنوي اتزولو خونتات قالك خوني خل نكزياب هيرقن انتاي قوري يا أمنوي عرف فيلو امنات عرفتي يمتيو أجوكم حواتي امنات عرفتي يمتيو امنات سلام يمتيو امنات فتم متننع يمتيو يسوس قويتاي سلازي نتكزي أبير زبال الناس كنا أمنوسي يقبع الناي أملاخي يا أمنوي كم تزبالني كم أخاك خوني أقر موكو من جغن النتو يسوس قويتاي حلقة مركبة له حلقة ميتلو كالوت حلفتلو كالوت كلاتهم قالو زت أنا نعجنا يترخبن حدا سبكن زت أنا نعترخيبو من نعم لا زأمن أمين من نعم لا زأمن أبز ختم هذا خت عايز دللو أبز ولده زخت عايز دللو إكزيابير زبالك نصو أمين يلك تقبل وانا أمين يلك تقبل يسوس قويتاي
ኣሜን ኢልና ክንቅበሎ ይግባእ ንምንታይ ንሓሳብ ኣምላኽ እግዚኣብሔር ዝተባረኸ ይኹን ንኣምላኸይ ኣኣምኑ እዩ ርግፀኛ እዩ ኣብ መገዲ ኣይክንግፍዓን ኢና ኣብ መገዲ ኣይክንተርፍን ኢና ማይ ኣይከስጥመናን እዩ ንኣምላኸይ ይኣምኑ እዩ ኣብ ቅድሚ ቄሳር ደው ከም ዝብል ሲ ጳውሎስ ሓንቲ እኳ ጥርጥር የብሉን ስለምንታይ እግዚኣብሔር ተዛሪብዎ እዩ ኣሜን ኣብዚ ዓመት እዚ እግዚኣብሔር ዝተዛረበካ ነገር ኣሎ ዶ ኣሎ ዶ ኣሕዋተይ እግዚኣብሔር ዝተዛረበና ነገር እግዚኣብሔር ከምቲ ዝበሎ ከምኡ እዩ ዝኸውን ከም ዝተዛረቦ ከምኡ እዩ ዝኸውን ከምቲ እግዚኣብሔር ዘስመሮ ከምኡ እዩ ዝኸውን ኣብ ሂወትካ ሰባት ዝተዛረብዎ ኣይኮነን ዝኸውን ኣብ ሂወትኪ ሰባት ዝበልዎ ኣይኮነን ዝኸውን ኣብ ሂወትካ ዝኸውን እግዚአብሔር ዝበሎ እዩ ዝኸውን እግዚአብሔር ዝበሎ እዩ ዝኸውን ኣይትፍራህ እግዚአብሔር ዝበሎ እዩ ዝኸውን ብኹነታት ኣይትተሓዝ ካብ ጳውሎስ ንላዕሊ እኮ ኣብ ዝተሰብረት መርከብ እኮ እዩ ኣንፈት ዘይብላ ናበይ ከም ትኸይድ ዘይትፍለጥ መርከብ እኮ እያ ንእግዚአብሔር ግን ኣእምኖ ኢሉ ደስ ዘብል ኢየሱስ ጎይታ እዩ ኢየሱስ ጎይታ እዩ ካልእ ብዛዕባ ኣብ መጽሓፍ ኢያሱ ኣብ ካልኣይ ምዕራፍ ዘላ ረሃብ እታ ኣመንዝራ ነቶም ሰለይቲ ብሰላም ስለተቐበለቶም ምሳታቶም ምስቶም ዘይእዙዛት ኣይጠፍአትን ኢሉና እግዚአብሔር ይባረኽ ህይወት ናይዛ ሰበይቲ እዚኣ ኣዝዩ ዝገርም እዩ እንታይ እዩ ዝብለና ዘሎ ኢያሱ ወዲ ነዌ ድማ ካብ ሸጢም ንክልተ ሰብ ከድኩም ነታ ሃገር ንያሪኮን ረኣዩ ኢሉ ክስልዩ ብሕቡእ ሰደዶም ንሳቶም ድማ ከይዶም ኣብ ቤት ረሃብ ዝስማ ኣመንዝራ ሰበይቲ ኣተው ኣብኣ እውን ሓደሩ ንጉስ ያሪኮ ከዓ ኖ ሰባት ካብ ደቂ እስራኤል ነዚ ሃገር ክስልይዋ ብለይቲ ናብ ዝኣትዮም ኣለው ኢሎም ነገርዎ ንጉስ ያሪኮ ድማ እዞም ናባኺ መፂኦም ናብ ቤት ክዝኣተው ሰባት ንኩላ ሃገር ክስልዩ ዝመፁ እዮም እሞ ኣውፅዮም ኢሉ ናብ ረሃብ ለኣኸ እቲ ታሪክ ባዕለይ ክነግረኩም ኢያሱ ወዲ ነዌ ይብለና ኢያሱ ወዲ ነዌ ካብ ሙሴ ሓላፍነትን ስልጣንን ምስተቀበለ ትናይ መጀመሪያ ጊዜ ኢያሱ ናይ እምነት ሰብ እና ብሕቡእ እንታይ ገይሩ ይብለና ሰለይቲ ሊኹ ናበይ ናብ ያሪኮ ሸውዓተ ጊዜ ብሙዛር ሸውዓተ መዓልቲ ብሙዛር ዝፈረሰት ከተማ እያ ንዓ ክስልዩ ግን ክልተ ሰባት ሊኹ ብሕቡእ እቶም ቅድሚ ሕጂ ዝተላእኹ 12 ብሕቡእ ኣይኮነን ብግህዶ እዮም ተላኢኾም ዘምፅዎ ሪፖርት ከዓ ትፈልጥዎ ኢኹም እቶም 10 ቀታሊ ሪፖርት ኣምፅኦም እቶም ክልተ ከዓ ንኣምላኽ ተኣሚኖም ኢያሱ ግን ብሕቡእ እዩ ነዞም ክልተ ሰዲድዎም ናበይ ናብ ያሪኮ ብሕቡእ ምስ ኣተው ናብታ ከተማ ቀጣ ጊዜ መሲዩ ስለ ዝነበረ ናብ እንዳ መንኣትዮም ይብለና ረሃብ ትበሃል ሰበይቲ እዛ ረሃብ ትበሃል ሰበይቲ እንታይ ኢልዋ ኣመንዝራ ኢልዋ ረሃብ እታ ኣመንዝራ ኢልዋ ኣሎ ረሃብ እታ ኣመንዝራ ሰተት ኢሎምሲ ናብዛ ናይ ኣመንዝራ ሰበይቲ ኣትዮም እታ ኣመንዝራ ሰበይቲ ከዓ ነቶም ሰባት ተቐቢላቶም ምስ ተቐበለቶም እዞም ሰባት እዚኣቶም ክስልሉ እዮም መፅኦም ዕድል ኣይረኸቡን ንያሪኮ ክርእይዋ ከመይ ከም ዘላ ያሪኮ ቤንቱ እቶ ቤንቱ ውፃእ ምንም ነገር ዝፈልጥዎ ነገራት የብሎምን ናበይ ኣትዮም ናብታ ሰበይቲ ኣትዮም ኣብታ ሰበይቲ ምስ ኣተው ግን ኣብ ገዛኣ ሽዑ ንሽዑ እቲ ንጉስ ናይቲ ዓዲ ኣብዛ ዓዲ ሰለይቲ ኣትዮም ኣለው ስለዚ ካብ ገዛ ኣውፅዮም ዝብል መልእኽቲ ናብ መን መፅዩ ናብ ረሃብ ከዓኒ ሰለይቲ እወ መፅዮም ነይሮም መን ምዃኖም ኣይፈልጥን እየ ግን መፅዮም በዚያ ገይሮም ከይዶም ኣለው ኢላ ነቶም ሰባት ነጊራቶም ነዞም ክልተ ሰለይቲ ግን ኣብ ናሕስናታ እያ ሓቢኣቶም ኣብቲ ናሕስናታ እንጣጢዕ እንታይ ዝብሎ
ጌራ ኣብ ላዕሊ ከዲናቶም ይብለና እግዚአብሔር ተመስገነ ይኹን ኣብ ላዕሊ ምስ ከደነቶም ቶም ሰባት ክሪእዎም ኣይከኣሉን ቡቡ ቶም ሰባት ኣሚኖማ ይኸዱሞ እታ ሰበይትን እቶም ክልተ ሰለይትን ይተርፉ ሓዙለይ ሕጂ እታ ሰበይትን እቶም ክልተ ሰለይትን ይተርፉ ስለዚ እታ ሰበይቲ ከምታ ዓንቶ ዝበልኩኹም ረሃብ ኣመንዝራ ትበሃል ነገር ግን ሓደ ነገር ሰሚዓ እንታይ ዝብል ነገር ሰሚዓ እግዚአብሔር ሲ ካብ ምድሪ ግብፂ ከውፃኩም እንከሎስ በሓያል ቅልጽሙ እዩ ኣውጢኩም እቲ ቃል ከም ብበልኩም ንሳ ግን ናብ ናሕሲ ቤት ኣደይባ ኣብቲ ናሕሲ ተሰጢሑ ብዝነበረ ሓሳር እንተጢዕ ሓበአቶም ንሳቶም ገና ከይደቀሱ እታ ሰበይቲ ናብኦም ናብ ናሕሲ ደየበት ሓዙን ሕጂ ነቶም ሰባት ከኣበለቶም እግዚአብሔር እዚ ሃገር እዚኣ ከም ዝሃበኩም ፍርሃትኩም ድማ ኣብ ልዕለና ከም ዝወደቀ ኩሎም ኣብዚ ሃገር ዝነብሩ ከዓ ኣብ ቅድሜኹም ከም ዝመኸኹ ፈለጥኩ ረእወቲ ርግፀኛነታ ኣብታ ትነብረላ ዓዲ እያ ደቂ ዓዳ እዮም ህዝባ እየመ ትውልዳ እዩ ብሓንሳብ ዝነበረቱ ህዝቢ እዩ ግን ሓደ ነገር ሰሚዓ እንታይ ሰሚዓ እቲ ካብ ምድሪ ግብፂ ክትወፁ ከለኹም እግዚአብሔር ንባሕሪ ኤርትራ ኣብ ቅድሚኹም ከም ዘንቀጦ ኣብ ስግር ዮርዳኖስ ኣብ ዝነበሩ ክልቲኦም ነገስታት አሞራውያን ከዓ ዝገበርኩሞ ንሲሆንን ንዕጎንን ከም ዘጥፋዕኩሞም ሰሚዕና ኢና እሞ እግዚአብሔር ኣምላኽኩም ንሱ ኣብ ሰማይ ኣብ ላዕሊ ኣብ ምድሪ ከዓ ኣብ ታሕቲ ኣምላኽ እዩ እሞ ምስ ሰማዕናዮ ልብና መኸኸ ኣብ ቅድሜኹም ድማ ትንፋስ ኣብ ሰብ ኣይቆመትን ክገርመኩም እዞም ክልተ ሰለይቲ እዚ ነገር እዚ ስብከት እዮም ሰሚዖም ብመን በታ ኣብ ያሪኮ ትነብር ሰበይቲ ምስ እግዚአብሔር ውዒላ ይትፈልጥ ናይ እግዚአብሔር ሕጊ ሰሚዓ ይትፈልጥ ብርሑቕ ግን እዚ ነገር እዚ ሰሚዓቶ እምነት ክሳብ ክንደይ ሓያል ምዃኑ ክነግረኩም ደልየ እግዚአብሔር ንእምነት ክሳብ ክንደይ ከም ዝደልያ እግዚአብሔር ንእምነት ሲ ክሳብ ክንደይ ብርሑቕ ከም ዝሪኣ ክትፈልጡ ይግባእ እዛ ሰበይቲ እዚኣ ሲ እግዚአብሔር ብንቁጥ ምድሪ ከም ዘሳገረኩም ንፈልጥ ኢና እያ ትብሎም ዘላ ፈልጡ ዲኹም ኣሕዋተይ ዋጋ እኳ ዘኽፍላ እንተኾነ ክሳብ ሞት እኳ እያ ተወራሪዳ ክሳብ ሞት እኳ እያ ዋጋ ከፊላ ንመን ንገዛእ ርእሳ ንምድሓን ክትረክብ ንቤታ ንምድሓን ክትረክብ ኢያሪኮ እኮ በትኾነ ምጥፋእ ኣይተርፍን ሞት ኣይተርፎምን እኮ እዛ ሰበይቲ እዚኣ እኮ ሞት ከም ዝመፀም እኮ ፈሊጣ ኣላ በቃ እዛ ንነብረላ ዘለና ምድሪ ሲ እግዚአብሔር ከም ዝሃበኩም ሲ ፈሊጥና ኣለና በቃ ናትና ነገር ሞት እዩ ስለዚ እያ ትብሎም ዘላ ነዞም ሰባት እዚኣቶም ርግፀኛ ምዃና ክሳብ ክንደይ ንእምነት ዘለዋ ነገር እዩ ዘረድእ እግዚአብሔር ዝተባረኸ ይኹን ኢየሱስ ጎይታ እዩ ግርም ዝኾነ ምስክርነት ሰሚዖም ክስልዩ ከይዶም ሲ ናይ እምነት ምስክርነት ሰሚዖም እግዚአብሔር ሲ ነዛ ምድሪ እዚኣ ከውርሰናስ ይኽእል እዩ ጎደናታት ምርኣይ ኣይኮነን በቲ ስለያ ምግባር ኣይኮነን ታክቲክ ናይ ጦር ምድላው ኣይኮነን ዘድሊ እንታይ ዳ ንእግዚአብሔር ምእማን ጥራሕ እዩ ዘድሊ ኢያሪኮ ትፈርስ እኮ ብእምነት ጥራሕ እዩ ትመንደቃ ዝፈርስ እኮ ብእምነት ጥራሕ እዩ ስለዚ እዛ ሰበይቲ እዚኣ ብርሑቕ ኮይና ናይ እምነት ሰብ እያ ብርሑቕ ኮይና ንንሪኣቶ በቃ እግዚአብሔር ከምዝዓይ እዞም ክልተ ሰለይቲ ልቦም ውዒዩ እዞም ክልተ ሰለይቲ ልቦም መሊኡ እዞም ክልተ ሰለይቲ ብእምነት ቅጥጥ ኢሎም ካብ መን ዝተላዕለ ካብ ረሃብ ኢየሱስ ጎይታ እዛ ሰበይቲ እዚኣ ቃልኡ ተውለይ ኢላቶም ቃልኡ ተውለይ ንዓይን ንቤት ኣቦይን ምሕረት ክትገብሩስ እንታይ ግበሩ ቃልኡ ተውለይ እንታይ ዝብል ቃል ነፍሳትና ካብ ሞት ክንድሕንሲ ቃል እተውለይ
قال أتولي كم يجيرنا قال كنا أتولكي هذا نجر يفلت إيلاته أنت هيتفلتي إتي أمنتها عزيز قرمي جزي أبير أملاكم نسو أب سماي أب لعلي أم مدرخة أب تحتي أملاك جزي أبير أملاك زي كندي أملاك تلو كوت فلتو منسا كندي أملاك تقول زسلطان ويكا زقل قالوا زسقد لهم نزا أملاك زقن لعل لا بلاتو أملاك إسرائيل سي أب سماي لعلو خلي أملاك إسرائيل سي أب تحت المدري لعلو خلي نزا أملاك زي آمنوا له سلازم انتهي دليل له خيلا مدحان دليل له خيلا مدحان بمهمنا كابز كله زتف تولدي دحينا بمهمنا كوي جغنا كوي زي حواتي كسب خلا زقبا سبيت نحراليا اذا سبيت زيا هيوتا امن زرع كاين دنقصالا كاين بللا امن زرع نجر كن حدا نجر زتردى سبيتيا أمنت زنبرة أمنت آخر سكاب كندي مسيلكم سكاب روحي أمنت آخر سكاب روحك بجزي أبير محلو ليلاتو كتحيل سبيتها قلال سبيت خيط مسلكم بجزي أبير محلو لي ركز كا ملكت هابوني ناي مدحاني ملكت كا هابوني كتشكن إذا كل تسليتكو إذا كله فايلكو أيفلتوني أيفلتوني أمكو حواتي أمنت ناي كل سبا يكونن أمنت ناي كل سبا يكونن لك إسرائيل نجزي أبير أبرخا زقطعوا وتولديو زقطعوا أبقبائي نجزي أبير يحميوه أبقبائي هجي أبقبائي مش نسبخن نزمرن نقلقلن علينا أبقبائي سي نجزي أبير يحميوه نسو أي كألن يبلوه نسو كأتوا الناس كورس الناس أي كألن يبلوه mind you أساس بيت زي أجن محلو لي إجزي أبير كم ذهبكم ستردي الله إذا أملاخ زي يدحني أبلع على أب سماي أملاخي أب تحت أم مدري أملاخي يأمني أتمحوها يأمني بلو يأمني بس أمنا تازسي دحينا بس أمنا تازي دحينا مدحان ترحك أيكونن مستوم جاكانو ددحر موسى نا إبراويان صحف كله ددحر موسى مستوم جاكانو سريع والله رهاب تأمن زراخاء بأمنت نتوم سليتي بسلام سلت تقبلتهم أبيت جننت بسلام نزوم سليتي سلت تقبلتهم بقبرة سلت صدقت إلنا له يسوع قويتاي بيجروا قويتاي يسوع كا بيجروا نبي بيجروا مسيلكم نابتناتو حرق نابتناتو تولدي سلمون كا كابراكيب نمن ولدي بلنا بوعز كا يوبيد كا نأسي يسوع كابوتي أين عقل يسوع نمنت يخبر نزمن و أموني سكت جمل لا يود قبر حوي نزمن و أموني إذا سبيت زي أتأميناتو أيحفران يسوع قويتاي سمات لويت الله مستوم جاكانو ناي امنت جاكانو مسوم كسرع كيلا امنت فللي يمتيو اذا سبيت زيا مدحنا كمزي يخوندو اي كونندو قال يكونن رقصانيا እግዚአብሔር ካ አምስቶም ርግጸኛታት ንሱ ኻ ኡሙኒ እብለኩም ኣለኹ በዚ መዓልቲ እዚ እግዚአብሔር ኡሙኒ ነታ ትእመኖ ነፍሲ እግዚአብሔር ኡሙኒ ነታ ትእመኖ ነፍሲ ጥራሕ ንስኻ ሓንቲ ስጉም ትሰጉም እምበር እግዚአብሔር ኡሙኒ እግዚአብሔር ኢየሱስ ጎይታ
أبز عمت سمعنا يو قال نفس أمينا كوسدنا يسوع كويتاي نفس أمينا فلتو ديكم إجزي أبيهر تسفاتاتو زعي بز أمنو سبات رح تسفاتاتو زعي نماريام زعي لاكو زخول تسفاتات نايجزي أبيهر كابز فترة جميركا سكم مجرشا نبيات نماريام زت أمن الله مغنيات أمانيت سلزخوني كم قالكا يخونل نتمال أغسي جزي وسرتولن كم يجرد كتأنسي إلى تو حيلة العل كتسل لكي كم قالكا كم زربها يخونل آمين نتسمعكم وقال كم قالكا يخونل اسكبلو نا امنتكم نجر تزاربو امنت يزاربي كم قالكا يخونل كم تسمعكوا يخونل يسوع كويتاي يوردانوس بأمنتيو تسجيرو يسوع كويتاي نا يسوع ولدو نمأزاز قربا امنيرو نا يسوع ولدو نأمنت قربا ام راح እግዚአብሔር مساخا يخون امبر نبزبل كانا نخيد نأزازا كايلومو راح نسخا مس እግዚአብሔር دحانكون يسوع كويتاي أنا امنت يساغريو نزبل قالي امنت يساغريو እግዚአብሔር زبلو رغصኛዩ بعل امنت زتردايو بعل امنت اب رغصኝነት زامنيو بعل امنت امبر زولاولن زطراطرن ايكونن انتايلونا اب قدميوم زنبره روباي ዮርዳኖስ مسغار نيروم ورحاتو غزي عاطيديو نيرو اتمايكا كسع افنا اف مليو نبره يبلنا بزنقوت مدر نخساغرو گن እግዚአብሔር ቃል ሂቦም ነያሱ ከምዚልዎም በዝለይትዚ ተቀደሱ በዝቅንያትዚ ተቀደሱ ንሩባ ዮርዳኖስ ክትሰግሩዋ ይኹም ንሩባ ዮርዳኖስ ክትሰግሩዋ ከለኹም ግን በከምዚኹም ትሰግሩዋ ብምንታይ ካህናት ነተታቦት እግዚአብሔር ይጽሩዎ እጋሮም ከአ አብቲ ማይ ይጥማዕ ይተንክፍዎ ነትማይ እጋሮም አብቲ ማይ ይግበሩ بديحرو اتي يوردانوس اب كلته خمقل يلوم እግዚአብሔር ነዛ ቃል እዚያ ሒዙ ኢያሱ ነቶም ካህናት ነጊርዎም በት እግዚአብሔር ዝበሎ ቃልካ አሚኖም ናበይ ከይዶም ናብሩባ ዮርዳኖስ ከይዶም ቅድሚ ሕጂ ትዝክሩ ይኹም ቀይሕ ባሕር ክኸፈል ከሎ ሙሴ ብበትሩ ይኸፊልዎ ኣብዚ ግን ክኸፈል ከሎ በእምነት እዩ ኒዮርዳኖስ ክመቅልዎ ከለው ጋሮም አብትማይ ክጠምዑ ነርዎም እግዚአብሔር ዝተባረከ ይኹን እና ዮርዳኖስ ይሰምዕ ንቃል እግዚአብሔር ሲ ይሰምዕ እግዚአብሔር ዝተባረከ ይኹን ጉዝ ነገር ናይ እግዚአብሔር ድምፂ ይሰምዕ ዮርዳኖስ በእምነት ንዝጓዓዙ ሰባት ድምፂ ሰሚዑ ናይ እምነት ሰባት ይመጹለውሞ ደውበል ትማይ ባዕሉስ ንገዛ ርሱ ተዛራሪቡሲ ከም ኩምራ ተኾመረ ይብለና ከም ኩምራ ተኾመረ እናቲ ህዝቢ ብንቁጥ ምድሪ ሓለፈ እምነት የሳግሪ ኢያሱን ህዝቡን ካህናቱን ዝተሳገሩሉ በእምነት ናብታት ናይ ተስፋ ምድሪ በእምነት ናብታ ናይ ተስፋ ምድሪ በእምነት ናብቲ በአምላክ ዝተኣመመልካ በእምነት ናብቲ ደስቲኒኻ በእምነት ናብቲ አምላክ ዝረአየልካ በእምነት ምስጋር ይኹን ሕዋተይ በእምነት ምስጋር ይኹን አሜን እዛ ዓመት እዚ ብዙሕ ነገር ተማሂርና ኣለና ምስጋር ይኹን ምስጋር ናበይ
نابت عصب عوات زلو نابي نابت بعل موسى ጨኪኖም زاتولو نابو مسغار يخون نابو مسغار يخون حواتي ክርስትና بزي امنت موت اسمروا لازيا ክርስትና بزي امنت موت ስለዚህ እኮ ጌታ ኢየሱስ ንቶማስ አማንን በር ዘይ አማኒ አይትኹን ይሉ እቶም ከይረአዩ ዝኣምኑስ ብፁዓን እዮም እቶም ከይረአዩ ዝኣምኑ ብፁዓን እዮም ናይ ብፅዕና በረኸት መታን ክትቀበል ብእምነት ነቲ ዝእመን ክንኣምኖ ይግባአና حواتي امنت ابغزي ابهير موكل امنت ابغزي ابهير موكل بعل كلت لب زي مخان تطارات ارسب زي مخان نامنت جن اطنيعك محز ما امانا نصنع علونا ابراويان صحفي ما امانا نصنع لبكم حلو انت احواتي كاب زلنايو لبكم حلو من تحسب كاب زحسبكم زخون يكون نجر لبكم حلو يسوع غويتايو يسوع غويتايو يسوع غويتايو يسوع غويتايو زي ما مانا يدقف اسكنبل زي ما مانا يدقف نزي مأماني دقف بلو حواتي تزاربو እግዚአብሔር ዝእመኖ ሰብ ይደሊ እግዚአብሔር ዝእመኖ ሰብ ይደሊ لومي دمصو انت سبعكم لبكم ايتتررو كم تبهله دحر نوح زمن بداويت لومي بمبال كم بحدش حنتي فلت معلتي مدبالو سمعنا يقال بأمنة يتكمن حواتي سمعنا يبزع عمتزي صادق بأمنة يزنبر ندحريت تتملسكوا نفسي بو بحي بلاني تبهيلو تسعيف الله صادق بأمنة يزنبر بمرأي يكونن نكزي أبهر يأمنو نكزي أبهر أوكلو نكزي أبهر أوكلو كم توم نجزي أبهر أمد ربدا زتطارات أروه كم توم نجزي أبهر أمد ربدا زتولا ولوه ندم تون زنعقوه كم أتوم زي كناس كم بعل هاللويا كم بعل باولوس أملاخي كم تزبلني نعو يا أمنوي كم تزبلني كقبرو خمس خيل يا أمنوي بلو حواتي يا أمنوي نجزي أبهر يا أمنوي أبلعلو كل خناتاتي يا أمنوي أبلعلو كل نجاري يا أمنوي እግዚአብሔር عبيو እግዚአብሔር أملاخ أب سماي نسو عبيو أم مدري نسو عبيو زمسلو يلن እግዚአብሔር زمسلو يلن اسكبلو እግዚአብሔር يأمنك عبلو እግዚአብሔርنا እግዚአብሔር ዘእመን አምላኽዩ مسجار يخون لنا حواتي مسجار بأمنة مسجار ناب عسرة عنكلتن زرع نجار كي هلو يخل عسرة عنكلتن تسفاز اللو نجار كي هلو يخل عسرة عنكلتن
نابت قواساخا نابت زعرفكا نابت زمرحكا مسجار يكون بأمنت مسجار أنا ساب حقفي حشان نزبل أنا ساب كوري حشان نزبل أي دخمن تنايت مالي أي دخمن اللولومي أي دخمن تنايت مالي نايب على إبراهام أي دخمن اللولومي أي دخمن تنايت مالي أباي بتحك زيابهر أيدكمني أباي بتحك زيابهر أيدكمني أباي بتحك زيابهر أيدكمني من تراي أي تفرح من تراي أي تفرح من تراي أي تفرح أيدكمن يسوس عيد خمن علو يسوس عيد خمن علو يسوس عيد خمن علو من تراي أي تفرح من تراي أي تفرح من تراي أي تفرح من تراي أي تفرح عيد خمن علو يسوس عيد خمن علو يسوس عيد خمن علو مسقام يكون مسقام يكون مسقام يكون حنت سقميت نقدميت يكون اسكي حنت سقميت بأمنة حنت سقميت بأمنة حنت ستيب ولا قبل حوي بأمنة حنت ستيب أبت زلخايو بأمنة حنت ستيب نابك زيابهر قربا حنت ستيب عيد خمن علو يسوس عيد خمن علو إذن أمنتنا يتطعف عواتي عيد خمن علو باخ خسرحيو باخ خسرحيو باخ خسرحيو باخ خسرحيو من نطرح زحوي من تراي أي تفرح من تراي أي تفرح من تراي أي تفرح عيد خمن علو يسوس عيد خمن علو يسوس عيد خمن علو يسوس عيد خمن علو يسوس نادوريت عيد خمن عيد خمن لبهم يموت لبهم بأمنة يمبلع نايوي تسامكم يبرتع بأمنة برتع هواتي هاللويا صديق بأمنة بهوات ينبر تباهيلو تتعيف الله ندحريت انت تملسكوا نفسي بو حيبلانيو باتو እግዚአብሔር ክትጎይ خلخايو باتو እግዚአብሔር ክትወከሎ خلخايو باتو እግዚአብሔር ክስጉም خلخايو whatever ናትካ situation هاللويا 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 سعريخا أبز خناتاتك سعريخا أبتزلخايو خناتات سعريخا هاللويا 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 عيد خمن تأمن نطرح عيد خمن كشكمك عيد خمن كبصحك عيد خمن تاريخ كسرح بأخا عيد خمن እግዚአብሔር عيد خمن بأخا عيد خمن عيد خمن علو يسوس عيد خمن علو
ጌታ ኢየሱስ አይደክመናሉ ጌታ ኢየሱስ አይደክመናሉ ጌታ ኢየሱስ ጽቡቅ ዝገብር አሜን አሎሎሚ ኢየሱስ ከይደኸመ እናዙሪ ጽቡቅ ዝገብር አሎሎሚ ኢየሱስ ከይደኸመ አሜን ኣብ ህይወትና ዝኸውን ኩሉ እግዚአብሔር ዝበሎ ጥራሕ እዩ ኣብ ህይወትና ዝኸውን ኩሉ እግዚአብሔር ዝበሎ እዩ እግዚአብሔር ዝበሎ እዩ ዝኸውን ተስፋታቱ እዩ ዝኸውን ናይ እግዚአብሔር ቃል እዩ ዝኸውን ኣብ ህይወትካ ኢየሱስ ጎይታ እዩ ዝበሎ ዝፍጽም ዝበሎ ዝፍጽም ዝተዛረቦ ዝፍጽም ንኺዳኑ ዝዝክር ንኺዳኑ ዝዝክር ንኺዳኑ ዝዝክር እግዚአብሔር ንኺዳኑ ይዝክር እዩ ክዝክረካ እዩ ክዝክረክ እዩ ክዝክረካ እዩ ክዝክረክ እዩ እግዚአብሔር ንቓሉ እሙን እዩ እግዚአብሔር ንቓሉ እሙን እዩ በእምነት እምበር ብምርኣይ ኣይኮናን እንመላለስ 22 ብኸምኡ ኢና ክንቅፅል ኣሕዋተይ በእምነት እምበር ብምርኣይ ኣይኮናን እንመላለስ ኣነ ግን ንኣምላኸይ ከምቲ ዝበለኒ ከምኡ ከም ዝኸውን ይኣምነ እስኪ ከምኡ ንበል ኣሕዋተይ ኣነ ግን ንኣምላኸይ ከምቲ ዝበለኒ ከም ዝኸውን ይኣምነ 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 ንኹነታት ኣይኣምንን ንዘሎ ኹነታት ኣይኣምንን ንእግዚአብሔር ግን ይኣምኖ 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 እየ ኢየሱስ ጎይታ ብጣቂዒትን ብዕልልታን ይእመን እዩ ይእመን እዩ እግዚአብሔር ይባረክ እስኪ ንመወዳእታ ሄዳውና ዘርጊህና ነዛ አምላኽ እስኪ ንባረኮ እግዚአብሔር ይባረክ ነመስግን ነው ኢየሱስ ጎይታ እዩ አብርሃም በእምነት አይደኸመን መሟት ማህፀን ሳራ እናረአየ አብርሃም መይቱኮ ተልካዮ ንሙት ዘተንስ እግዚአብሔር አሚኑሎ ኢየሱስ ጎይታ እዩ አብርሃም ሳራ በቀደማኮ መኻንያ ኔራ ተልካዮ ነትዘለ ከምህሉ ገይሩ ዝጽው አምላኽ አሚኑሎ ኢየሱስ ጎይታ እዩ ሃሌሉያ ሄዳውና ዘርጊህና እስኪ ንመወዳእታ ጊዜ ነዚ እግዚአብሔር ዝንባረኩ ነመስግን ነው እስኪ ሃሌሉያ ምእማና አብዩ ሃሌሉያ እምነትና አብዩ እግዚአብሔር ይባረክ ሃሌሉያ እግዚአብሔር ስምካ ይባረክ አብት ዘይከአል ሃሌሉያ ኢነ ተመልካሚነ ከአሌ አለነት እግዚአብሔር አውጅነና ነው ኢየሱስ ጎይታ አብ ኩነታትና አብ ነገርና አብታ ዝመጽዘላ አመት እግዚአብሔር ከአልዩ ሃሌሉያ እግዚአብሔር ከአልዩ ሙት ዘተንሳ አምላኽ ዘለ ከምህሉ ገይሩ ዝጽዋ አምላኽ ሃሌሉያ ከአልዩ ንሱ እግዚአብሔር ይባረክ ሃሌሉያ አሜን አሜን ሃሌሉያ ከአሊ አምላኺኻ ከአሊ كالي أملاخيها كالي أملاخيها هللويا تغل أملاخيها تغل أملاخيها تغل أملاخيها
كأوجالخو كالنت كأوجالخو أوج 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 كالنت كأوجالخو كالنت كأوجالخو كالنت كأوجالخو كالنت كأوجالخو كالي كالي أملاخيها كالي كالي أملاخيها كالي كالي أملاخيها هاليلويا እግዚአብሔር ይመስገን በጭብጨባ በእልልታ እስኪ ንጎይታ ከነኽብሮይና እግዚአብሔር ይባረክ ክሳብ ዛማልት እዚያ ተሰኪሙ ደጊፉ ረዲው ኣብዚ ዘብፅሓና እግዚአብሔር እሙንዩ ኢየሱስ ክርስቶስ ጎይታዩ ነቲ ኣብ ቅድሜና ዘሎ ዘመኑን እግዚአብሔር እሙንዩ ንሱ ኸኣልዩ ንሱ ኸኣልዩ ንሱ ኸኣልዩ ንሱ ኸኣልዩ ከመይ ይኸውን ኣብ ንብሎ ኩነታት ኣብ ዝጨንቀና ነገራት ኩሉ እግዚአብሔር ከኣልዩ እግዚአብሔር ከኣልዩ ትንሙት ከተንስእ ዝከኣሎ እግዚአብሔር ከኣልዩ ኢየሱስ ጎይታዩ ካብ መጀመሪያው ነገር ኩሉ በቃሉ ዝፈጠረን ዘቆመን እግዚአብሔር ከኣልዩ ኢየሱስ ጎይታዩ ከኣልዩ ኢየሱስ ጎይታዩ እግዚአብሔር አምላኽና ናቦናን ብጎይታ በክርስቶስ ኢየሱስም ደግምና ነመስግነካሎና ኣብ ከኣሊነትካ እግዚአብሔር አቦዬ ተአሚንና ተወኪልና ህጁን እግዚአብሔር አቦዬ ጉዞና ምንልስና ሁሉ በኢየሱስ ክርስቶስ ስም እግዚአብሔር አቦዬ በእምነት ከሆነልና መታን ነፍስ ወከፍናውን ክድግፈና بشم ኢየሱስ ክርስቶስ ጸልያለሁ ስለዚህ መዓልት እዚ ተመስገን ስለዚህ ነበረና ጊዜ ሁሉ እግዚአብሔር ስለ ሕያው መንፈስካ እግዚአብሔር አቦዬ ስለ ቃልካ ነኽብረካ ነመስግነካን አሎና بشم ኢየሱስ ክርስቶስ አሜን ሃሌሉያ እግዚአብሔር አምላክ በመዓልት ጸበባ ይስማዕኩም አምላክ ያዕቆብ ልዕል የብልኩም ካብ መቅደሱ ረድኤቱ ይስደለልኩም ካብ ጽዮን ከአ ይደግፍኩም ንመስዋዕት ብልኹም ዘበለ ይዘክሮ ንመስዋዕት ምህራርኩሙን ይቀበሎ ሰሙንኩም ብሽም ኢየሱስ ክርስቶስ ዝተባረኸ ይኹን ጎይታ ኢየሱስ ይባርኩም በሰላም ኪዱ